ኩሉ እዚ ንሪኦ ዘለና ቀርኒ ኣፍሪቃ፣ እታ ቁሩብተይ ዝሓሸ ሰላም ዘለዋ ብዶባ ጥራሕ ክዋግእዋ ደልዩ እዛ ኤርትራ እያ። ትማል ታንክታት ፎርቶ በፂሐን ምስ ተባህለ ከዓ ብዙሕ ሰብ ሕጎስ። እንታይ ድኣ ኤርትራ ከማን ሕጂ ጀሚሩ እዩ። ኣፍሪካን ዩኒየን ሽዑ ኣኼባ ነይርዎ። ሽዑ መዓልቲ ኣኼባ ነይሩ ኣፍሪካን ዩኒየን። ኣብኡ ኣምባሳደር ግርማይ ኮፍ ኢሉ ነይሩ። ታንክታት ኣብ ኤርትራ ውግእ ጀሚረን ስለ ዘለዋ፣ ኤርትራ ምስ ሶማል ገጥና ተሰራዕናያ ዝሓሸ እዩ ተስኢ ሰብኣይ። እዚ ግርማ ከዓ ብዙሕ ዘጨንቆ የብሉን። ዝፈልጦ ፖለቲካ ዝፈልጥ እዩ። ነዊሕ ዓመታት ተጋደሊ። መን እዩ ኳስ ኣብ ኤርትራ ዝበሃል ነገር የለን። ታንኪ ተብላ ብእዝነን ስዒቦም ክወፅን እዮም። ኣይትኮስን ስኢልካ ትዛረብ እዩ። ታንኪ ደይባ ተኮይና ስዒቦም ክወፅዋ እዮም። ኣይትጠራጠር። ነዚ ሰብ ኣይተዘራርቦ፣ ስኢልካ ኣኼባኻ ቀፅል ኢሉ ተሪር ዝኾነ ዘረባ ተፃሪፉ ኮፍ ምስ ኣበሎ፣ ስቕ ስቕ፣ ሰዓት 4 ከዓ ታንክታት ገዝአን ከይዱ ተባሂሉ፣ ኣምባሳደር ድማ ከመይ ጌርካ ደኣ ከምዚ ጌርካ? ከመይ ጌርካ ኣምባሳደር ግርማ ከምዚ ኢልካ ብርእሰ ተኣማንነት ትዛረብ ነርካ ኢሉ። ዋ፣ እንታይ ርእሰ? ኣልጀዚራ ገለ ኢልካ ከምዚ ኢሉ ትዛረብ? እዚ ወረቐት እዩ ቅድሚ ታሪኽ ህዝቢ ኤርትራ። ከም ተጋዳላይ ሙሉእ ህይወተይ ዝረኣኽዎ ነገር ስለ ዝኾነ እንታይ ይመስል እቲ ሓላፊ ፈልጦ እየ። ደጋጊ የለኹም። ኣብ መወዳእታ ግን ኣብ ኤርትራ ከምዚ ዝሕሰብ ኣይኮነን። ካልእ መንገዲ ጥራሕ ተገብረ። እሞ ሰዓት 9 እዩ ነይሩ እኮ ንስኻ ክትዛረብ ከለኻ፣ ሽዑ ታንክታት ከምኡ እየን ነይረን፣ ከምኡ እየን ነይረን። ቴሌፎን ክትገብር እውን ዕድል ኣይረኸብካን፣ ኣብቲ ኣኼባ ከማን ኢኻ ሰሚዕካ። ከመይ ገይረ እሞ ክጠራጠር ብታሪኽ ናይ ዓደይ? ካበይ ተበጊስና ናበይ ንኸይድ ኣለና ዝንዛረቦ ዘለና ሲ ግርማ ከመይ ኢሉ ክጠፍኦ እሞ? ሓጻር ብርህቲ መልሲ ሂቦም ኣብ መወዳእታ